تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ኣሕዋት፣ ከመይ ኣለኹም? ከመይ ቀኒኹም? ከምቲ ልሙድ ናይ ሎማዓልቲ እውን ኣብቲ ልሙድ ፕሮግራምና ወይ ሰሙናዊ ፕሮግራምና ሓቂ ድለያ ኣብ ትሕቲ ዝብል እንሻኣላህ ክንቅጽል ኢና ካብ ዝሓለፈ። ሎሚ እውን ምሳና ኢድሪስ ክህሉ እዩ፣ ቪድዮ ኮል ማለት እዩ እንሻኣላህ። ስለዚ ናይ ሎማዓልቲ ርእስና ብዛዕባ የሱስ ኣምላኽነት ኢሎም ዘቕርብዎ ሓሳባት ኢና ነቕርብ ዘለና። እቲ ናይ ሎሚ ነቕርቦ እውን መንገዲ ሓቅን መንገዲ ህይወትን ኣነ እየ ዝብልን ኣነን ኣቦን ሓደ ኢና ዝብል ካብቲ ናይ ዝሓለፈ ዝቐጸለ ቁሩብ ክንርኢ ኢና ማለት እዩ ሎማዓልቲ። ስለዚ እንሻኣላህ ጽኒሕ ኢሉ ኢድሪስ ክኣትወና እዩ። ግን ክንጅምር ክሳብ እሱ ዝኣትወና ማለት እዩ። ዝኾነ ዓይነት ሕቶ እንድሕር ኣለኩም ወይ ከዓ ርእይቶ እውን ናይ ሎማዓልቲ ንሓደ ሰብ ንኽልተ ሰብ ክንህብ ኢና ማለት እዩ ኣብቲ ኩሉ ግዜ ሰሙናዊ ፕሮግራምና ማለት እዩ እንሻኣላህ። ጠይብ፣ ስለዚ ሎማዓልቲ እንታይ እዩ ዝብል? ኦኬ። ሰላሙ ዓለይኩም ኢድሪስ። ዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን መጻኻ ኢድሪስ፣ ባረከላሁ ፊክ፣ ኣልሓምዱሊላህ ዓለ ሰላማ። ስለዚ ሎማዓልቲ እውን ምሳና ኣሎ ኢድሪስ እንሻኣላህ። እታ ርእስቲ ሎማዓልቲ ንሪኣ ከምቲ ዝሓለፈ ግዜ ተዛረብናዮ ማለት እዩ። ኣነ መገዲ ሓቅን መንገዲ ህይወትን እየ ኢሉ ገሊጽዎ ዘሎ የሱስ እንታይ ማለት እዩ? መብዛሕትኡ ኣብዚ ነቕርቦ እቲ ኣተሓሳስባ ናይ ክርስትያን ወይ ከዓ ንየሱስ ኣምላኽነት ዝሃብዎ ምኽንያታት ወይ ከዓ ዝገልጽዎ ምኽንያታት እንታይ እንታይ እዩ ዝብል ኢና ንሪኦ ማለት እዩ እዚ። ስለዚ ናይ ሎማዓልቲ ብኡ ክንጀምር ኢና። ኣነን ኣቦን ሓደ ኢና ዝብል ኣብ ዝሓለፈ ግዜ ርኢና ነርና። ሎሚ እውን መንገዲ ሓቅን መንገዲ ህይወትን ኣነ እየ ኢሉ ኣብ ዮሃንስ 14:6 ገሊጹ ኣሎ ማለት እዩ። ወይ ከዓ 14፣ እወ፣ 6 ገሊጹ ኣሎ። እንታይ ብዝብል ገሊጹ ኣሎ? የሱስ ከዓ መንገዲ ሓቅን መንገዲ ህይወትን ኣነ እየ ይብል ማለት እዩ። ስለዚ ሎማዓልቲ ብኣ ክንጅምር ኢና ማለት እዩ። ስለዚ ኢድሪስ፣ ምናልባት ኣብዚኣ ብኣኻ ክጅምር ከም ጋሻ ማለት እዩ። ኣነን ኣቦን ሓቂ ኢና ዝብል ማለት እዩ። ዮሃንስ 14:6 ንሪኣ ኣለና ኣብ ስክሪን ማለት እዩ። ኩላትኩም ከተንብቧ። የሱስ ከዓ መንገዲ ሓቅን መንገዲ ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን ይብል። ከምቲ ትሪእዎ ዘለኹም ማለት እዩ፣ ብዓረብን ብትግርኛን ኣሎ ማለት እዩ። ንካልኦት ምናልባት ንኽሪእዎ እቲ ቨርስስ ማለት ኢና ኣብዚ ጌርናዮ ዘለና። ስለዚ ኢድሪስ ክትቅጽል ትኽእል ኢኻ። እንታይ ማለት እዩ ከምኡ ክብል ከሎ? ኣቦን የሱስን ሓደ ድዮም? ኣበይ እቲ ሓድነቶም ዘሎ? ብምንታይ እዮም ሓደ ኮይኖም ኢልና ምናልባት ሓደ ክልተ ሰለስተ ኢልና ክንርኢ ኢና ማለት እዩ። እቲ ዝፈላልዮም እውን ርኢና ከመይ ገይሮም ደኣ ሓደ ኮይኖም እውን ክንብል ኢና ማለት እዩ። ስለዚ ብኣኻ ክጅምር፣ ምኽንያቱ ጋሻይ ስለ ዝኾንካ፣ ድሓር ኣነ ክቕጽል እየ ማለት እዩ። طيب. بارك الله فيك آدمسون حبيبي. بسم الله وكفى والصلاة والسلام على عباده الذين اصطفى الذين يبلغون رسالات الله ويخشونه ولا يخشون أحدا إلا الله وبعد. السلام عليكم ورحمة الله وبركاته. ኣሕዋትን ኣሓትን፣ ነዚ ፕሮግራም እዚኣ ናይ ቀጻሊ መዳብ ኣብ ሓሙስ ተኸውን ትከታተልዋ ኣገዳሲት እያ። ኣገዳሲት ካብ ዓቐም ንላዕሊ ዝኾነት እያ ዝሓስባ ኣነ። ብከመይ እንታይ ኢና? ለኣኑ እቲ ኣብ መንጎ ክርስትናን እስልምናን ዘሎ ፍልልይ እዚ ናይ የሱስ እዩ። ናይ የሱስ ከ ባህሪ ናይ ኣምላኽነት ተዋሂቡ ዘሎ እንታይ እዩ? መጽሓፍ ቅዱስ ዝብሎ ድዩ ዋላ በስ ብርድኢ ናይ ሰብ እዩ? ቤተ ክርስቲያን ዝተባህለ ድዩ ዋላ መጽሓፍ ቅዱስ ዝበሎ ኢልና ኣስፊሕና ክንመሃረላ እዚ ኣገዳሲት ነገር እየ ኢለ ዝርእያ። ቀዳማይ ነገር ሕጂ እዚ ኣምፂዋ ዝነበረ ዳምሶን ሓወና ኣብ ፃኢካ እስከ እቲኣ ምዕራፍ፣ ባረከላሁ ፊክ፣ እቲኣ ምዕራፍ ምለሳ ኣብኣ ክንጀምር ናይ ሎም መዓልቲ ሒዝናዮ ዘለና። እዋ፣ 16:6፣ 14:6፣ ምዕራፍ 14:6። ኣብ ስክሪን ተመሊስካያ ፅቡቕ፣ እቲ ሰብ ከማን ክሪኣ። ትብል እዚኣ፣ ኣነ ሓቅን፣ ብዓረብ ክሳይ ክነብላ ኢና ማለት እዩ። أنا هو الحق، أنا هو الطريق والحق والحياة، ليس أحد يأتي إلى أبي إلا بي. እንታይ ትብል ኣላ? ኣነ ሓቅን መንገድን ህይወትን እየ፣ ብጀካ ብኣይ ናብ ኣቦ ዝኣቲ የለን፣ ብጀካ ብኣይ ናብ ኣቦ ዝኣቲ የለን ትብል እያ እታ ክሳይ። ካብ ዝኾነ ክርስትያን ክሰምዕዋ ከለኹም እዚኣ ቃል እዚኣ ኣሕዋተይ፣ ካብ ኣፈይ ወይ ካብ ኣፍ ኣዳምሶን ወይ ካብ ኣፍ ኣስላማይ ኢኹም ትሰምዕዋ ትውዳእ እዚኣ ቃል እዚኣ እምበር፣ ማንም ዝኾነ ክርስትያን እንተሰሚዕኩሞ፣ ሓዝዎ እዚኣ ቃል ዝብላ ዘለኹ፣ ዝኾነ ክርስትያን ካብ መልሓሱ እንተሰሚዕኩማ፣ ብጀካ ብኣይ ናብ ኣቦ ትብል እዚኣ ተቐሪጻ እያ ትመጽእ፣ ኣይትመጽእን እያ። ስለምንታይ? እሳ ስለ ዝኾነት እያ መልሲ። ነዊሕ ከይከድና መጽሓፍ ቅዱስ ንሕደ እዩ ትርጉም፣ ቃል ቀታሊ እዩ። ኣብ ርእስኻስ ኣይትወከል። መጽሓፍ ኣንቢብካ እቲ ዘሎ ከም ዘሎ ኣንብቦ ይብለካ እቲ መጽሓፍ ቅዱስ። ኣብ ርእስና እንተተወኪልና ከዓ እቲ መጽሓፍ እንታይ ይገብረና? እቲ ቃል ናትና ይቀትለና። ስለዚ ዝኾነ ክርስትያን ማንም ሓዝዎ እዚኣ ጥራይ፣ ከም ወላ ሓዝዋ፣ ከም ምሳሌ ከማን ግበርዋ። ካብዛ ክሳብ ከለኻ እዚኣ ቃል ኩላ ምልእቲ ትመጸካን እያ። ኣነ ሓቅን መንገድን ህይወት ብጀካ እታ ምዕራፍ እሳ 16፣ ምዕራፍ 6፣ ፍቕዲ 14 ጥራይ፣ እዛ 14፣ ኣነ ሓቅን መንገድን ህይወት ቅርጽ፣ በቃ ከምዚኣ እያ። ከም ንኣብነት ሕጂ ኣዳምሶን ክጽውዖ ከለኹ ኣድ እንተ ኢለ፣ እዋ እድሪስ እንታይ ኣድ ትብል ኣለኻ? ሽም ኣድ እዩ። ኣዳምሶን ኢልካ ጸዋዓኒ ክብለኒ እዩ። ኣድ እንተ ኢለዮ ኣይጥምተንን እዩ። ምስ መን ዛረብ ከም ዘለኹ ከማን ኣይርድኦን እዩ። ቅልጥፍ ናብቲ ፕሮግራም ክንኣቱ። ናይ እንታይ ክብሎ ኣለኒ? ኣዳምሶን ክብሎ ኣለኒ እቲ ሽሙ፣ ሽዑ ክጥምተኒ። ኣነ ሓቅን መንገድን ህይወት እየ ቅርጽ። ኖ፣ ኖ፣ ወዳኣ እያ። ብጀካ ብኣይ ናብ ኣቦ። ስለምንታይ እቲ እዚ ናይ ኣቦ ዘይመጽእ? ኣብ ክርስትና ኩላ እዛ ኣቦ ብዙሕ ክብረት ናቱ ትሰምዕ ኔኻ። ኣነ ጎይታ እስራኤል ኣነ እየ። ኣብ ቅድመይ ይኹን ይብሎ ንኣብርሃም እንዳመጽአ። እዚ ኣቦ ኣብ ግዜ ጸሎት ጥራይ ትሰምዖ እምበር፣ እግዚኣብሄር ኣቦ ኢሎም ኣብ ግዜ ጸሎት ይብልዎ እምበር፣ ኣብ ኖርማል ግዜ ኣይስማዕን እዩ። ስለምንታይ? ኣምላኽነት ንየሱስ ክህብዎ ስለ ዝደልዩ ማለት እዩ። ድሓር ከ እንተ ሓቲትካዮም፣ የሱስን ኣቦን ሓደ እዮም? ኖ፣ ሓደ ኣይኮኑን ይብሉኻ። እሞ ሓደ ስለ ዘይኮኑ፣ ስለምንታይ ናቶም ዘይህቦም? ንእተ ሕጂ ንቐጽል ኣብቲኣ። قال يسوع፣ የሱስ ከምዚ ኢሉ መሊሱሎም ኣብ ወንጌል ዮሃንስ 6:14፣ قال له يسوع، أنا هو الحق والطريق والحياة، ليس أحد يأتي إلى أبي إلا بي. ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ ዝመጽእ የለን፣ ብጀካ ብመንገዲ ናይ የሱስ ማለት እዩ። እዚ ንሕና፣ ልክዕ ንሕና እስላም ንኣምነላ። ኣብቲ ግዜ ናይ የሱስ ነርና እንተንኸውን፣ ሓቅን መንገድን ህይወት እዩ፣ ብጀካ ብኡ ናብ ኣቦ፣ ብጀካ የሱስ ናብ ኣቦ ዝወስድ ካሊእ ማንም የለን። ብዝተፈላለየ ነገራት ዘለዉ እዚኦም ንጣቁት ዘምልኹ እዮም። ሓቅን መንገድን ህይወት ግን መን እዩ? የሱስ። ኣብ መን ዝወስድ? ኣብ እግዚኣብሄር ዝወስድ። እዚኣ ቀዳመይቲ ነገር በዚ ክንርዳኣ ኣለና ማለት እዩ። ሕጂ ቅርጽ ኣቢሎም እቲ ኣነ ኣብ ኣቦ ትብል ሓዝዋ ኸዓ፣ እቲ ተሕሪፍ፣ يحرفون الكلمة عن مواضعه ونسوا حظا مما ذكروا به። እቲ ቃል ተሕሪፍ እንታይ ማለት እዩ? ተሕሪፍ እቲ ቃል ዘሎ ኩሉ ደምሲስካ ሓድሽ ቃል ግበር ኣይኮነን። እቲ ቃል ደላ ፊደል፣ ፍርቀን ፊደል ተውፅእ፣ ሓድሽ ከዓ ፊደላት ተእትወለን። ሕጂ እዚኣ ናይ ብጀካ ብኣይ ናብ ኣቦ ትብል ካብ ዝኾነ ክርስትያን፣ እመኑኒ ኣሕዋተይ፣ ወላሂ ካብ ውሽጢ ልበይ ይብለኩም ኣለኹ። ካብ ዝኾነ ክርስትያን ኣይትሰምዓን ኢኻ፣ ብጀካ ብኣይ ናብ ኣቦ። ስለምንታይ? እዚኣ እንተ ወፂኣ ደኣ ኣብ ጥርጥር ክኣቱ እቲ ክርስትያን። መን እዩ እዚ ኣቦ? ናብ ኣቦ ዝመርሕ የሱስ እንተኾይኑስ፣ መን እዩ እዚ ኣቦ ኢሉ ኣብ ሕቶ ክኣቱ ስለ ዝኾነ፣ እዚኣ ነገር እዚኣ መልሲ ናታ ኣይትረኽባን ኢኻ። ካብ መን ትሰምዓ? ካበይ ወይ ካብ ኣዳምሶን ትሰምዓ? ብጀካ ብኣይ ናብ ኣቦ ትብል ኣላ እቲኣ ክሳይ ክትውዳእ እንከላ። እዚ ኣቦ እሱ እዩ እቲ እግዚኣብሄር ንዕኡ ንግዛእ ዘለና ንሕና። እዚ ኣቦ። ንቐጽል ሕጂ። እዚ ኩሉ ወላ፣ እዚኣ እቲኣ መልሲ ናታ እያ ዘላ። ጣቁት፣ ዝተፈላለዩ ጣቁታት የምልኹ ነይሮም። የሱስ ሓቅን መንገድን ህይወት ንሱ እዩ። ናብ መን ዝወስድ? ናብ ኣቦ። ኣብ ቅዱስ ቁርኣን እንተተመሊስና ኸዓ፣ وأن هذا صراطي مستقيما فاتبعوه ولا تتبعوا السبل فتفرق بكم عن دينه። ስብሓንላህ። ኣነ ሓቅን መንገድን ህይወት እየ። ልክዕ መሓመድ ሰለላሁ ዐለይሂ ወሰለም ከምኡ ይብለና ኣሎ። ኣነ ሓቅ፣ وأن هذا صراطي مستقيما። እዚ መንገደይ ይብል ኣሎ። إن هذا صراطي مستقيما فاتبعوه፣ ፍለውን ግበርዎ። ولا تتبعوا السبل፣ ምስ ዝተፈላለየ መንገድታት ከይትጥቀሙ። فتفرق بكم عن دينه፣ ካብቲ ሃይማኖት ከየውፅኣኩም ይብለና ኣሎ። So፣ ንሱ ናብ እግዚኣብሄር ዝወስድ ነገር እዩ። እግዚኣብሄር ንሱ ዝብል ነገር የብልና። እንተ ተመሊስና፣ እዚ ክዛረቦም ከሎ የሱስ ቀዳማይ ነገር እንታይ ርኢና? ኣብ ቀዳማይ ሳሙኤል፣ እንታይ ክብል ደሊ? ንከረድኦም፣ እዚ ከም ክሳይ፣ ከም መልኣኽቲ ምዃኑ ንዖም ከረድኦም ናብ እግዚኣብሄር ዝወስድ ማለት እዩ። ኣብ ቀዳማይ ሳሙኤል እንታይ ርኢና? ንኣብነት ቀዳማይ ሳሙኤል 8:7 እንታይ ኢሉ እግዚኣብሔር እንታይ ኢሉ ወይ ከዓ ሳሙኤል እንታይ ኢልዎም? فقال الرب لسموئيل፣ እግዚኣብሔር ንሳሙኤል ከምዚ ኢልዎ፣ لأنهم لم يرفضوك أنت بل رفضوا إياي። ንሳሙኤል ምስ መፅኦም፣ እቲኦም ሳሙኤል ነቢይ ምስ መፅኦም እቲ ህዝቢ ሪጀክት ኢሎሞ፣ ክሒዶሞ፣ ኣይተቐበልዎን። ሳሙኤል ከዓ ብመራ ግህዩ፣ ኣይትግሄ ሳሙኤል፣ ንዓኻ እንተትቕበሉ ነይሮም ንዓይ ምተቐበሉ፣ ንዓኻ ሪጀክት ስለ ዝበሉ ግን ንዓይ እዮም ሪጀክት ኢሎም ኢልዎ። እግዚኣብሔር ከምኡ ኢሉ መሊሱሎም። ሶ ንሳሙኤል ኣብዮም እቲ ክሒዶሞ፣ ንእግዚኣብሔር ክሒዶም ማለት እዩ። ባረከላሁ ፊክ። እወ፣ ባረከላሁ ፊክ። ኢድሪስ ኣብሽር ኣቢለካ፣ ምክንያቱ ሓንቲ ብሓንቲ ክርድኦም ምእንታን ንሳቶም ማለት እዩ። ሕጂ ኣብዚኣ ተንብባ ዘለኻ ናይ ሳሙኤል 8:7 ማለት እዩ። ናይ ሳሙኤል 7 እንታይ እዩ ዝብል ዘሎ? ይቕሬታ፣ ኣብቲኣ ሳሙኤል ቀዳማይ ማለት እያ፣ እታ 7 ዘላ፣ ቀዳማይ ሳሙኤል ምዕራፍ 8 ቁፅሪ 7፣ ንነቢያት ዝነፀጉ ንፈጣሪ ኣይተኣዘዙን ማለት እዮም። እግዚኣብሔር ድማ ንሳሙኤል በሎ፣ ኣነ ከይነግሶም ንዓይ እዮም ዝንዕቁ እምበር ንዓኻ ኣይኮኑን ዝንዕቁ እሞ በሎ፣ ዝነዓቁ በሎ። እዞም ህዝቢ ብዝበልኩኻ ኩሉ ቃሎም ስማዕ። ስለዚ ሕጂ ንሳሙኤል እንታይ ይብሎ ኣሎ? እግዚኣብሔር ሲ ኣነ ከይነግሶም ንዓይ እዮም ዝነዓቁ። ስለዚ ባዕሉ ነቲ ዝለኣኹ ንሳሙኤል እንታይ ይብሎ ኣሎ? ንዓይ እዮም ዝንዕቁ ዘለዉ እምበር ንዓኻ ኣይኮኑ ዝንዕቁ ዘለዉ። ኣነ ከይነግሶም እዮም፣ ናይ ፈጣሪ መንገዲ ከይክተሉ ደልዮም እዮም እዞም ሰባት እዚኦም ንዓኻ እምቢ ዝብሉኻ ዘለዉ። ስለዚ ነዚ ነቢይ እዚ ዝተኸተለ ሰብ ንፈጣሪኡ ዝተኸተለ ማለት እዩ። ንነቢይ እምቢ ዝበለ ሰብ ንኣምላኽ እዩ እምቢ ዝብል ዘሎ ማለት እዩ። ከምታ ሕጂ ክትብላ ዝጸናሕካ ምዕራፍ 8 ቁፅሪ 7 ማለት እዩ። 8:7 ማለት እያ። እወ። ስለዚ ኣብዚኣ ኣብ ቁፅሪ ርኢኻ ኣለኻ፣ ብትግርኛ እውን ጌርና ኣለና ማለት እዩ። ስለዚ ሕጂ እቲ ኮንሰፕት ኣነ ሕጂ ኢድሪስ ኣብዚ መንገዲ ሓቅን መንገዲ ህይወትን ክብል ከሎ ኢየሱስ ኣብቲ ናይ መጀመርያ ዝረኣናዮ፣ ኩሎም ነቢያት ሲ ኣብ ሓደ መንገዲ ዝመፁ እዮም። በሙሉኦም ሓንቲ መንገዲ ሒዞም ዝመፁ እዮም። ስለዚ ንሱ መንገዲ ሓቅን መንገዲ ህይወትን እዩ። ሙሴ መንገዲ ሓቅን መንገዲ ህይወትን እዩ። ካልኦት ኩሎም ነቢያት እውን መንገዲ ሓቅን መንገዲ ህይወትን እዮም። ምክንያቱ እቲ ህዝቢ ነዞም ሰባት እዚኦም፣ ነዞም ነቢያት እዚኦም ተዘይተኸቲሉ መንገዲ ስሒቱ ኣሎ ማለት እዩ። ንፈጣሪኡ ኣይተኸተለን ማለት እዩ። ንሓደ ነቢይ እንድሕር ዘይተቐበለ ንኩሎም ነቢያት ኣይቅበልን ኣሎ ማለት እዩ። እዚ እቲ ዘስምዓና ዘሎ እዚ ዘረባ ማለት እዩ እምበር ንሱ ኣነ ፈጣሪ እየ ማለቱ ኣይኮነን። ስለዚ ናበይ ግን ከምቲ ዓንተወይ ዝበልካ ኢድሪስ፣ ናበይ እዩ መንገዲ ሓቅን መንገዲ ህይወትን ዝብል ዘሎ? ብዘይ በኣይ ሓደ እኳ ናብ ኣቦ ዝመጽእ የለን። ስለዚ እቲ መንገዲ ንሱ እዩ። ብዘይ ንኻልእ ክኽተል ኣይክእልን እዩ። ኣብ ሙሴ ግዜ ንሙሴ ጥራሕ ክኽተል ዘለዎ ሓቀይ፣ ኣብ የሱስ ግዜ ኸዓ ንየሱስ ጥራሕ ክኽተል ዘለዎ ሰብ፣ ኣብ ግዜ ረሱል ሰለላሁ ዐለይሂ ወሰለም ከዓ ነቢ መሓመድ ንነቢ መሓመድ ክኽተል ይግብኦ ማለት እዩ። ካብዚ እንድሕር ወፂኡ ሰብ ጠፊኡ ኣሎ ማለት እዩ። ስለዚ እዚ እቲ ዘስምዑ ዘሎ ማለት እዩ። ቀዳማይ ሳሙኤል ክንርኢ ጸኒሕና። ማቴዎስ 7:21 እውን ከምኡ ኣላ። ኢድሪስ ኣብኡ ከለኻ ምናልባት ኣነ ብትግርኛ እሞ ክንብባ ድሓር ክትቅጽላ ኢኻ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ኣይኮነን። ስለዚ ፍቓድ ናይ መን እዩ ዘድሊ? ናይ ኣብ ሰማይ ዘሎ ኣቦይ ዝገብር እምበር ንሱ ሕጂ ናቱ ፍቓድ ኣይኮነን ደሊ ዘሎ ማለት እዩ። ኣብዚ ሕጂ ድሌት ናቱን ድሌት ናይ ፍቓድ ናይ ፈጣሪ ነንበይኑ እዩ ማለት እዩ። ስለዚ ንሱ እውን ባዕሉ እቲ ዝበልኩኹም ጥራሕ ኣነ ወይ ከዓ ብኣይ ተኸተሉ ንዓይ ጥራሕ ኣነ ዝበልኩኹም ስምዑ ክብል ከሎ ኩሉ እቲ ዝመፆ መልእኽትታት እዩ ዘመሓላልፈሎም ዘሎ እምበር ናቱ ናይ ግሉ ኣይኮነን። ስለዚ ኣብ ማቴዎስ 7:21 እውን ከምኡ ኣላ። እስከ ረኣያ እዚኣ ምስኣታ ሒዝና ማለት እዩ። ያሬት ኣብ ስክሪን ተምፅኣ እያ ክሳይ እዋ ክትመፅእ እያ። ሰብ ክረኣያ። እዋ። ባረከላሁ ፊኩም። ዝገርመካ ኣዳምሶን ሓወይ፣ እቲኣ ዓንተወይ ፅቡቅ ጌርካ ገሊፅካያ። ማሻኣላህ ተባረከላ። ዝገደፍካዮ ነገር የለን። እንተዘይመላእናዮ ዳ እንታይ ክሳይ ክነብለሉ እቲ ዝበልካዮ እሱ እዩ። ካብ ዝኾነ ነገር ሰባኺ ንክርስትና ኣይትሰምዓን ኢኻ። ኣነ ሓቅን መንገድን ህይወት እየ ብጀካ ብኣይ ናብ ኣቦ፣ እዚኣ ናብ ኣቦ ትብል፣ ኣቦ መዓስ ኢኻ ትሰምዖ? ጥራይ እዚ በዓል ቢንያም ጸሎት ክገብሩ እንከለዉ እግዚኣብሔር ኣቦ ኢሎም እዚኣ ግዜ እዚኣ ትሰምዖም እምበር ስም ናይ ኣቦ ኣብ ክርስትና ኣይትጽዋዕን እያ። ብጀካ ኣብ ግዜ ናይ ጸሎት ጥራይ እንተስተውዒልካ ጸሎት ክገብር እንከሎ ኣብቲኣ ግዜ እቲኣ፣ ለኣኑ ጸሎት ዘይገብር ሰብ እንታይ ይደሊ? ክቕበለሉ እቲ ጸሎቱ ብውሽጢ ልቡ እዩ ዝገብር። ኣብቲኣ ግዜ እቲኣ ጥራይ ንቢንያም መዓስ ኢኻ ትሰምዖ? እግዚኣብሄር ኣቦ እንዳበለ ትሰምዖ እምበር ሽም ናይ እግዚኣብሄር ኣቦ ኣይትለዓልን እያ ብጀካ ኣብ ግዜ ናይ ጸሎት። ኣነ ሓቅን መንገድን ህይወት እየ ብጀካ ብኣይ ናብ ኣቦ፣ ናብ ኣቦ ትብል እዚኣ ካብ ዝኾነ ሰባኺ ኣይትሰምዓን ኢኻ ብጀካ ካብ እስላማይ። ስለምንታይ? ሽም ናይ ኣቦ ክትሓስር ስለ ዝኾነት። ጽቡቅ ጌርካ ኔርካ እዚኣ ናይ ክሳይ ገሊጽካልና ኔርካ ኣብ ማቴዎስ 21:7፣ ሶሪ፣ ማቴዎስ 7:21 ገሊጽካ ኔርካ። ኣገዳሲት እያ እዚኣ ኸኣ። ስብሓንላህ። ለኣኑ ወላ እቲኦም ካቶሊክ እውን፣ ካቶሊክ ኦርቶዶክስ እውን እዚኣ ይጥቀምዋ እዮም። ንምንታይ ይጥቀሙላ እዚኣ ኣዳምሶን ሓወይ? እስኹም ብጎይታ፣ ብሽም ጎይታ እንዲና ክሳይ ኣውፂእና ገለ ገለ ትብሉ ዘለኹም፣ ጎይታስ ተመሊሱ ኣብ መዓልቲ፣ ኣብ ላስት ደይ፣ ኣብ ዮም ኣልቅያማ መፂኡስ ተመሊሱ ክፈርደኩም እዩ፣ ንዓኹም ክሓቲ ምዃንኩም ክሳይ ከብለኩም እዮም ኢሎም ንዖም ይምልሱሎም። ኣነ ቪድዮ ካማ ዝሰምዕ ነይረ፣ እቲኦም ኦርቶዶክስ ነብቶም ቤት ክምልሱሎም ከለዉ። ሕጂ ኣብ ማቴዎስ 7:21 እንታይ ይብለና? ስክሪን መፂኣ ኣላ፣ ገለ እንተቐሪብካያ እንተተኻኢሉ ኣቕርባ ክርእይዋ ማለት እዩ። ዓረብን ክሳይ ከንብበሎም እቲኦም ኣሕዋት ብዙሓት ከዓ ብዓረብ ከዓ ምፅዎ ስለ ዝብሉ፣ ፅቡቅ ኣለኻ። ኣብ ማቴዎስ 7:21 እቲ ምዕራፍ ድሓር ከዓ ንስኹም ተሪፍኩም ዘለኹም ነቲ ነገር ክርዳእኩም ስጋብ 23 ምምክን ተንብብዋ ኩሉ ክርዳእኩም እዩ። ብዛዕባ እቲኦም ቤንጠ ክዛረብ እንከሎ የሱስ መፂኡ ስለምንታይ ጎይታ ጎይታ ዝብለኒ ይኮነን ማይ መንግስቲ ኣምላኽ ዝወርስ ገለ ኢሉ፣ ኪዱ መንቱም ክሓቲ ገበርቲ ዓመፅ ኣይፈልጠኩምን እየ፣ መን ኣነ ጎይታ ኢልኩም ገለ እንዳበለ ብዙሕ ክሳይ ይምልሰሎም ማለት እዩ። ኣብዚኣ ግን ሕጂ ሒዝናያ ዘለና ወንጌል ማቴዎስ 7:21፣ ليس كل من يقول لي يا رب يا رب يا رب يا رب أي يدخل ملكوت السماوات። ኩሉ እግዚኣብሄር እግዚኣብሄር ዝብለኒ ይኮነን ናይ መንግስቲ ሰማይ ዝኣቱ። ኩላትና ኣሕዋተይ ኣብዚ ዓለም ዘለና መንግስቲ ኣቦ ክንኣቱ ኢና ንፅዕር ለይትን መዓልትን ብኩሉ ልብና ንመንግስቲ ኣቦ። ማንም ሰብ የለን ንመንግስቲ ኣቦ እንተዘይኸውን ነይሩ ለይትን መዓልትን ከምዚ ግዜና ሰዊእና ንኣሕዋትና ካብ ፀልማት ንብርሃን ክወፁ ግዜና ሰዊእና ኣይመበልናን ነርና። ግን ወላሂ ኣሕዋት ሓዊ ናይ ዱንያ ናይ ዓለም ዘለናያስ ብኢድና ንሓንቲ ሰከንድ ክንሕዛስ ኣይንኽእልን ኢና። እሞ ከዓ ፅበየና ዘላ ሓዊ ንዘለኣለም ህይወትካ ትፀንሓላ ቀሊል ነገር ኣይኮነን። ከዓ ነዚኣ ነገር እዚኣስ ካብኣ ክትገላገሉ ኢና ዝኹሉ መብራህቲ ንገብሮ ዘለና። ንመለስ ኣብ ማቴዎስ 7:21፣ ليس كل من يقول لي يا رب يا رب يدخل ملكوت السماوات። ቅድሚኣ ከዓ የሱስ ይምሕል ነይሩ። ስብሓንላህ። ዝኾነ ጎይታይ ጎይታይ ድብለኒ ይኮነን መንግስቲ ኣቦይ ዝወርስ፣ بل الذي يفعل إرادة أبي፣ ግን እቲ ፍቃድ ናይ ኣቦይ ኣብ ሰማይ ዘሎ እቲ ንዓይ ዝለኣኸኒ ንዑ ዝገብር። ፍቃድ ኣቦ ንገብር እዩ ኣሕዋት። ልኡኽ ካብ እግዚኣብሄር ምዃኑ የሱስ ኩሉ መፅሓፍ ቅዱስ ይምስክረሉ። ኣነ ክብሎ ዝደሊ ነገር ኣይኮንኩን። እዚ ነገር እዚ ባዕሉ ንገዝእ ርእሱ ነፍሱ ደላሊ ነገር እዩ። የሱስ ልኡኽ ካብ እግዚኣብሄር ምዃኑ ወላ ኣብ ማቴዎስ፣ ኣብ ወንጌል ዮሃንስ 7፣ ወንጌል ዮሃንስ 17:3፣ ነቲ ስኻ ዝለኣካዮ እግዚኣብሄር ሓቂ ንዓኻ ሓቂ ምዃንካ ንክፈልጡኻ ነቲ ስኻ ዝለኣካዮ የሱስ ክፈልጡ ልኡኽ ምዃኑ ዝመስከሮ ሓቂ ሓቂ ክብለኩም እንዳበለ እንዳመሓለ ዝበሎ ነገር እዩ። ኣብ ማቴዎስ 7:21 ኣሕዋት ልቢ ሰብ ትትንክፍ እያ። ليس كل من يقول يا رب يا رب፣ ኩሉ ጎይታይ ጎይታይ ዝብለኒ ይኮነ። መን እዩ እሞ የሱስ እንታይ ኢና እንተሓቲትናዮ፣ بل الذي يفعل إرادة أبي الذي في السماوات፣ ፍቃድ ኣብ ሰማይ ዘሎ ናቱ ዝገብር። ፍቃድ ናይ ኣቦ እንታይ እዩ ኣሕዋተይ? ፍቃድ ናይ ኣቦ እንታይ እዩ? እቲ የሱስ ዝበሎ መፂኡ እቲ ክሳይ ምስ ተዛረቦ ስብሓንላህ መንግስቲ ኣቦ ክወርስ ኣብ ማርቆስ 10:17 ይመስለኒ፣ 17 ማርቆስ ማለት እዩ፣ 10:17፣ ጎይታይ ጎይታይ ናይ መንግስቲ ኣምላኽ ክወርስ እንታይ ክረክብ ኢልዎ። ስብሓንላህ። ስለምንታይ ብጎይታይ ጎይታይ ኣይኮነትን መንግስቲ ኣምላኽ፣ ትእዛዝ ናይ እግዚኣብሄር ክትገብር ኢሉ መሊሱሉ ነይሩ። ትሪእዋ እንተ ኢኹም ስለ ትብለኒ እቲ ናይ ኣቦ ንዑ ክትገብር መንግስቲ ኣምላኽ ክትወርስ እንተኮይንካ እቲአን ትእዛዛት ክትሕሉ ኢልዎ። እቲአን ትእዛዛት እምበር ጎይታይ ጎይታይ ክትብሎ ኣይኮነን እቲ ነገር። ቴንክ ዩ ኣዳምሶን ሓወይ፣ ግዜ ምናልባት የንውሖ፣ ክህበካ። ኦኬ። ግን ሕጂ ኣብዚ እንታይ ንርኢ ይመስለካ? ኣነ ብጣዕሚ ዝገርመኒ ሓደ ነገር ኣሎ። መጀመርያ ነገር የሱስ ንገነት ባዕሉ ከም ዘየእቱ ማለት እዩ። ገነት ኣየእቱን እዩ። ኣብ ብዙሕ ቦታታት ተገሊጽልና ኣሎ ማለት እዩ። ነዚ ክንርኢ ኢና። ሓንቲ ካብአን ድማ እዛ ሕጂ ክንገልጻ ዝጸናሕና ማለት እዩ። እንታይ እዩ ዝብሎ ዘሎ? እንታይ እዩ ዝዛረብ ዘሎ የሱስ ኢልካ ምርኣይ ኣድላይ ኮይኑ ስምዓኒ ማለት እዩ። ሓደ ሓደ ግዜ፣ ብዙሕ ግዜ ዘይምርኣይ ብጣዕሚ ጸገም። የሱስ ባዕሉ ገነት ክእትወና ኢሎም ዝጽበዩ ሰባት ኣለዉ፣ ግን ኣየእትውን እዩ። ኣብ ማቴዎስ 20:23 ንሱ ኸኣ ጽዋይሲ ክትሰትዩ ኢኹም፣ ኣብ የማን ጸጋም ምቕማጥ ግና ነቶም ኣቦይ ዘዳለወሎም እምበር ኣነ ኣይኮንኩን ዝህቦም ይብል። ስለዚ ወላ እቲ ገነት እውን ከእቱ ከም ዘይክእል እዩ ባዕሉ። መን እዩ ዘዳልወሎም ገነት? እስኻ ናብዚ ኹን ወይ ከዓ የማን ዲኻ፣ እስኻ ናብዚ እተው፣ ላዕሊ ታሕቲ ኢሉ ዝህብ ወይ ከዓ ደረጃታት ዝህብ ነቶም ኣቦይ ዘዳልወሎም እዩ። መን እዩ ዘዳልዎ? ኣቦይ ዘዳልዎ። ንሱ ዘዳልዎ ነገር የለን ማለት እዩ። ንሱ እቲ መንገዲ እዩ ዝነግረካ ናብቲ ገነት ከመይ ጌርካ ትኣቱ። ነገር ግን ኣየዳልዎን እዩ፣ ንሱ ከእቱ እውን ኣይክእልን እዩ። ኣብዚ እውን እንታይ ኣሎ ታሪኽ ናይ ኣደ ዘበዴዎስ፣ ከምኡ መፅያ ንወደይሲ ነዞም ደቀይ ሓደ ብየማን ሓደ ብፀጋም ኣብ ገነት እንዶ ግበሮም ኢላ ኣብ ዝለመነትሉ ግዜ እዩ ተዛሪብዋ ዘሎ ማለት እዩ እዚ። ስለዚ ኣቦይ ዘዳልዎ እዩ እምበር ኣነ ኣይኮንኩን ዝህቦ። ድሓር እውን ኣብቲ መጀመርያ ታሪክ እንተሪኢኻዮ እንታይ እዩ ዝብል? ትልምንዎስ ኣይትፈልጡን ዲኹም ይብሎም። እትልምንዎ ኣይትፈልጡን? ሰብ ዝልምኖ ክፈልጥ ኣለዎ። ንየሱስ ገነት ኣእትወኒ ክትብሎ ነቢያት ኣየእትዉን እዮም። ስለዚ እትልምንዎ ኣይትፈልጡን ዲኹም? ኣብ ናይ ባርናባስ ወንጌል እንታይ እዩ ዝብል መስለካ? ብዛዕባ እዚኣ ጉዳይ እዚኣ ክዛረብ ከሎ፣ ኣንቲ ሰበይቲ ትልምንዎ ኣይትፈልጡን ኢኹም፣ ኣነ እኮ ሰብ ከማኺ እየ፣ ኣነ እኮ ገነት ኣይህብን እየ፣ ሰብ ከማኺ እየ፣ ንፈጣሪ ክልመን ዝግብኦ ኢሉ ክዛረባ ንሪኦ ማለት እዩ። ስለዚ ኣብ ማቴዎስ 20:23 እውን ከምኡ ኣቦይ ዘዳልወሎም እምበር ኣነ ኣይኮንኩን ዝህቦ ኢሉ ኣሎ ማለት እዩ። ብተወሳኺ ኢድሪስ ኣብዚ ኣብ ማቴዎስ 10:11 ማለት እዩ። ማቴዎስ 10:11 እንድሕር ርኢና ኣለና ኣብዚ ስክሪን፣ እቲ ብዛዕባኡ እተጸሓፈ ንሱ ኸኣ፣ እንሆ ኣብ ቅድሜኻ መገድኻ ዝጸርግ መልኣኸይ ቀቅድሜኻ እልእኽ ኣለኹ። እዚ ሕጂ እቲ ሓደ ኮንሰፕት ናይቲ መንገዲ ዝብሎ ዘሎ ማለት እዩ። ንምንታይ ኣብ ማርቆስ 1:2 እውን ከምኡ እንታይ ይብል? ከምቲ ብነቢ ኢሳያስ እንሆ መገድኻ ዝጸርግ መልኣኽ ቀቅድሜኻ እልእኽ ኣለኹ ይብል። ስለዚ ኣብዚ እንድሕር ርኢና ኣብ ማርቆስን ማቴዎስን መንገዲ ዝጸርግ ኣሎ፣ ዝልእኽ ኣሎ፣ መንገዲ ዝጸርግ ኣሎ፣ መልኣኽ ማለት እዩ። መንገድኻ ዝጸርግ መልኣኸ ኢልዎ ኣሎ። እንደገና ኸዓ ነቢ ኣሎ ማለት እዩ። ካልኦት ከዓ ነቢያት ኣለዎ። ኣብዚ ሰለስተ ነገራት እዮም ዘለዎ ማለት እዩ። ከም ንሪኦ ዝዛረብ ዘሎ፣ ዝልእኽ ዘሎ ኣምላኽ እዩ። እቲ መንገዲ ዝጸርግ ዘሎ መላኢካ ወይ ከዓ መለክ እዩ። ናይ ምምጻእ ከዓ ዝዛረብ ዘሎ ወይ ከዓ እቲ ድሓር መጺኡ እቲ መልእኽቲ ዘመሓላልፍ ከዓ ነቢያት ማለት እዮም፣ ከም በዓል የሱስ ማለት እዩ። ስለዚ እዚኣ እውን ብመሰረት ናይ መጽሓፍ ቅዱስ እንድሕር ርኢናያ፣ እቲ መንገዲ ዝብል ዘሎ መንገዲ እሱ ጥራሕ ኣይኮነን፣ መንገዲ ሓቅን ህይወትን። ካልኦት እውን ነቢያት፣ እዞም መላእኽቲ እውን መጺኦም መንገዲ ዝጸርጉ ተባሂሎም ተገሊጾም ኣለዉ። እዚ ምናልባት ተወሳኺ እንተለካ ኣብዚኣ ኢድሪስ፣ እንሻኣላ። ባረከላሁ ፊክ። እቲኣ ምዕራፍ ጽቡቕቲ ምጺኻ ነርካ። ኣብ ማቴዎስ 23:20፣ وأما الجالسون عن يميني وعن يساري فليس لي أن أعطيه إلا الذين أعد لهم من أبي. ስብሓን፣ እንታይ ይብል ኣሎ? ብየማነይ ብጸጋመይ ከምቲ ኢልካ ዝነበርካ ንዓይ ኣይኮነን፣ ንዓይ ኣይኮነን፣ ብኣቦይ ዝተዳለወ ይብል ኣሎ። ሕጂ ንኣብነት እግዚኣብሄር ዝኾነ ነገር ከዳሉ ይኽእል እዩ። የሱስ ግን፣ ያ ኣሕዋት፣ ሓንቲ ነገር ኣምላኽ፣ ኣነ ኣምላኽ እየ፣ ካብ ጫፍ ንጫፍ ሓንቲ ኣነ ኣምላኽ እየ ዝብል ቃል ኣብ መጽሓፍ ቅዱስ የላን፣ ወፍጹም ኣይትርከብን እያ። እዚኣ እንታ ትህሉ ነይራ፣ መተዓረቀትና ነይራ። ኣነ ኣምላኽ እየ፣ ንዓይ ስገዱኒ ትበሃል የላን። እሞ ኸ ረቂዕካ፣ ረቃቂዕካ፣ ጌርካ፣ ገባቢርካ፣ ከም ድላይካ ክተምጽኦ ኣይተካኣለን። ለኣኑ እንታይ በዚሑ፣ ስብሓንላህ፣ ኩሉ ነቢ ምዃኑ፣ ሰብ ፍጡር ምዃኑ፣ ገለ ምዃኑ፣ ኩሉ መጽሓፍ ቅዱስ ባዕሉ ይምስክረሉ እዩ። ኣብዚ ሕጂ ኢልካ ዝነበርካ ኸ ኣገዳሲት ነገር እያ። መን እዩ ኣዳልዩሎም ዘሎ? እዚ እግዚኣብሄር ኣዳልዩልኩም ኣሎ ይብሎም ኣሎ። እግዚኣብሄር ኣዳልዩ ኣሎ። ጠይብ፣ እግዚኣብሄር እንተዳልዩ፣ ሕጂ ንኣብነት እቲ ዘዳሉ ድዩ እቲ ኣምላኽ፣ ዋላ እቲ ዘዳሉ ዘሎ፣ እቲ ዘነግር ዘሎ? ንኣብነት ዘነግረና ኣሎ የሱስ፣ ኣቦይ ኣዳልዩሎም ኣሎ ይብል ኣሎ። ንኣብነት ሕጂ እዚኣ፣ فإن كان النص يدل على أن المسيح هو الله، فهل الطريق إلى الله هو الله؟ ንኣብነት የሱስ ኣምላኽ እንተኾይኑ፣ በቃ በዚኣ ኣነን ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ፣ እዚኣ ናብ ኣቦ ተቀሪጻ እንድያ ኣብ ክርስትና፣ ፍጹም ኣይተሰምዕዋን ኢኹም። ከዓ እሳ እቲ ኣገዳሲት ነገር። እንተዘይሰማዕኩማ ካብ ዝኾነ ክርስትያን፣ ብጀካ ብኣይ ናብ ኣቦ ትብል ዘላ ቃል እግዚኣብሄር ስለምንታይ ይቅረጽ ኢልኩም ጠጠው ኣቢልኩም እዚኣ ነገር እዚኣ ኣዛ ትዛረቡላ። እንተዘይሰማዕኩም ኣይትሰምዕዋን ኢኹም፣ ካብ ፍጹም ኣይትሰምዕዋን ኢኹም። ግን ንቐጽል ከዓ፣ ንቐጽል። ንኣብነት የሱስ ሓቅን መንገድን ህይወት ብጀካ ብኣይ ናብ ኣቦ እንተ ኢሉ፣ ንሱ ናብ ኣቦ ዝወስድ፣ ንሱ ናብ ነፍሱ ድዩ ዝወስድ? ወላ ናብ እግዚኣብሄር ኣቦ? ኦፍ ኮርስ ናብ እግዚኣብሄር ኣቦ እዩ ዝወስድ። እሞ ንሱ ናብ እግዚኣብሄር ዝወስድ እንተኾይኑ፣ ንሱ ኣምላኽ እንተኾይኑ፣ ናብ ኣምላኽ ዝወስድ ከመይ ክትከውን እያ እዚኣ? ናይ ግድን ኣሕዋት እዚኣ ዓቢ ቢግ ኮሽን ዘለዋ ነገር እያ። መልስኣ ኣብ ክስታይ ንሪኦ ማለት እዩ። ላ እድሪስ፣ እቲ ኣነ ሓቅን መንገድን ህይወት እየ ኣምላኽነት ናቱ ትህብ ኣይኮነትን። ለኣኑ ብዙሓት ኣለዉ ከማን ብጀክኡ ዝበልዋ ዝብል ሓሳብ ከዓ ኣብኡ ክንኣቱ ኢና ማለት እዩ። ኣብ ወንጌል ማቴዎስ 10:11 እንታይ ይብለና? ንኣብነት፣ فإن هذا هو الذي كتب عنه، ها أنا أرسل أمام وجهك ملاكي الذي يهيئ طريق قدامك. ኣነ ከዓ ክልእከልካ እየ መልኣከይ እቲ ኣብ ኣብ ቅድመኻ መንገዲ ዝዕርየልካ ወይ ከዓ ዘዳልወልካ መንገዲ ዝዕሩ። መን እዩ እዚ ኸዓ? እዚ ዮሓና ኣልማዕመዳኒ። ንኣብነት ሕጂ ዮሓና ኣልማዕመዳኒ፣ ዮሓንስ መጥመቕ ይበሃል ማለት እዩ። ዮሓንስ መጥመቕ፣ ዮሓንስ መጥመቕ ሕጂ ንኣብነት ኣነ መንገዲ ኣብ ቅድመኻ ዘዳሉ ይብል ኣሎ። መንገዲ ሓቂ ኣብ ቅድመኻ ዘዳሉ። እሞ መንገዲ ኣነ ሓቅን መንገድን ህይወት እየ ኢልና ቀሪፆም እንተወሲዶማ ኣምላኽነት ትህብ ድያ? እሞ ዮሓንስ ከዓ፣ ዮሓንስ መጥመቕ ከዓ ኣምላኽነት ክወሃብ ከምኡ እንተኮይኑ ማለት እዩ። በቃ ከምኡ ከዓ እንተኮይኑ ኣብ ማርቆስ 1:2 እንተወሪድና ከዓ ልክዕ ንኡ ዝመስል كما هو مكتوب፣ ከምቲ ተፃሒፉ ዘሎ في الأنبياء፣ ከምቲ ኣብ ኦሪት ዘፍጥረት ኣብ ነቢያት ቅድሚኡ ዝነበረ ተፃሒፉ ዘሎ፣ كما هو مكتوب في الأنبياء، ها أنا أرسل أمام وجهك ملاكي الذي يهيئ طريق قدامك። እልእኮ ኣለኹ ብቅድምኻ ንዮሃንስ መንገዲ ከፅሪ ከዳሉ ይብል ኣሎ። መንገዲ ዘዳሉ ሕጂ እንታይ እዩ ማለት እዩ? መንገዲ ዘዳሉ ናብ እግዚኣብሔር ዝመርሕ ነገር እዩ እምበር ኣምላኽነት ነገር ኣይኮነ። ኣምላኽ እንተኮይኑ ኣምላኽነት ክንህቦ ነገር ኣሎ እዩ። ከምዚኣ ክብል ይደሊ ማለት እዩ። تفضل حبيبي. بارك الله فيك። ሕጂ ረሳዕካ ኣሎ። እንታይ الحوار الثلاثة ክቅፅል ኣዳምሰን። ኦኬ፣ ቀፅላ። ስማዕ ኢለ። እወ፣ ቀፅል። ሰለስተ ነገራት نجد في ثلاثة ሕዋራት ንርኢ ኣብዚአን ክሳብ ተዛሪብና ዘለና። ንኣብነት تكلم الله أنا ها أنا مرسل ትዛረብ ዘሎ ሰለስተ ነገራት ኣለዋ። الفاعل المتفاعل هو الله። ዝዛረብ ዘሎ ወቲ ገባሪ መን እዩ? እግዚኣብሄር። فاعل ها أنا أرسل፣ ኣነ ይልእኻ ኣለኹ እግዚኣብሄር እዩ ዝብል ዘሎ። مفعول به، غائب مفعول به ዝተገበረ ኣብ መድረክ የለን ማለት እዩ። وهو يوحنا ብዛዕባ መጥመቕ ይዛረብ ኣሎ። ما يهيئ الطريق ዝበሃል ዘሎ እዚ ዮሃንስ መጥመቕ እዩ። ሳልሳይ የሱዕ፣ የሱስ ከዓ ይዛረበና ኣሎ። የሱዕ ከዓ ቅድመኻ ዘሎ የሱስ ይበሃል ኣሎ። ሕጂ ንኣብነት فاعل مفعول متكلم፣ so እግዚኣብሄር ነቢ ብዛዕባ ቅድመኻ ዘሎ መንገዲ የዳልወልካ ይብል ኣሎ። ሕጂ እዚ ኩሉ ሓዊስና ብዛዕባ እግዚኣብሄር እንታይ ነገራት ኩሉ ክትሓዋወሰና እዩ። Keep going. بارك الله فيك. ኦኬ፣ ድምፂ ሕማቕ ኣሎ። ቁርብ እንታይ ሽሙ ኮይኑ ኣሎ። ክሳብ ተስተኻኸለ ድሓኒ ክብል። እወ፣ ስለዚ ኣብዚ እንታይ ክንርኢ ንኽእል? የሱስ ኣብ ምዕራፍ ኣብ ዮሃንስ 7:28 እንታይ ይብል? የሱስ ከዓ ኣብ ቤት መቕደስ ክምህር ከሎ ዓው ኢሉ፣ "ንዓይ ትፈልጡኒ፣ ካበይ ምዃነይ ትፈልጡኒ ኢኹም" በለ። ስለዚ ኣነ ብርእሰይ ኣይመጻእኩን፣ እቲ ዝለኣኸኒ ግና ሓቀኛ እዩ። ንዕኡ ንስኻትኩም ኣይትፈልጥዎን ኢኹም። ስለዚ የሱስ ኣብዚ ሕጂ እንታይ ይነግረና ኣሎ? እቲ ዝለኣኾ፣ ኣነ ብርእሰይ ኣይመጻእኩን፣ ኣነ ባዕለይ ስቕ ኢለ ኣይመጻእኩን ይብል ኣሎ። ባዕሉ ዝመጸ ገይሮም ዝወዝዎ ሰባት ኣለዉ። ስለዚ ርኢኹሞ ሕጂ እንታይ ይብል ኣሎ? ኣነ ብርእሰይ ኣይመጻእኩን፣ ዝለኣኾ ኣሎ ማለት እዩ። ተመሊሱ ኸ እንታይ ይብል ኣሎ? እቲ ዝለኣኸኒ ግና ሓቀኛ እዩ። መን እዩ ልኢኽዎ? ንየሱስ ዝለኣኾ መን እዩ? ነብሱ ብነብሱ ልኢኹ ኣሎ ማለት ድዩ? ንሱ ስኒ ኣላህ ኮይኑ፣ ንሱ ፈጣሪ ኮይኑ፣ ንሱ ኣምላኽ ኮይኑ፣ ስኒ ኣምላኽ ንኣምላኽ ልኢኹ፣ ነብሱ ንነብሱ ይልእኽ ኣሎ ማለት ድዩ? ከመይ ኢኹም ትርድእዎ? ስለዚ እቲ ዝለኣኸኒ ይብል ኣሎ፣ ግና ሓቀኛ እዩ። ንዕኡ ንስኻትኩም ኣይትፈልጥዎን ኢኹም። እወ፣ ኣምላኽ ኣይፈለጥኩሞን ኣለኹም። ኣምላኽ እንተትፈልጡ ከምዚ ይምበልኩም ማለት እዩ። ስለዚ እዚ ሓደ ካብቲ ዝገለጾ ማለት እዩ። እንደገና ካልኣይ ዮሃንስ 5:24፣ እቲ ነቓለይ ዝሰምዖን በቲ ዝለኣኸኒ ዝኣምንን፣ ርኢኹም፣ እቲ ነቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ናይ ዘለኣለም ህይወት ኣላቶ። ንሱ ኸኣ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ እብለኩም ኣለኹ። ስለዚ እቲ ንቓለይ ዝሰምዖ፣ ነዚ ትምህርቲ ናተይ ዝሰምዕ ማለት እዩ። ስለዚ እዚ ቃል እዚ፣ እዚ ትምህርቲ እዚ ንዕኡ ዝሰምዕ ዘበለ፣ ዝለኣኸኒ፣ በቲ ዝለኣኸኒ ዝኣምን፣ በቲ ዝለኣኸኒ። ስለዚ ዝለኣኾ ኣሎ ማለት እዩ። እዚ እቲ ናይ ዘለኣለም ህይወት እዩ ተባሂሉ ተገሊጹ ዘሎ። ኣብ ዮሃንስ እውን ልክዕ ከምኡ ገሊጽዎ ኣሎ። ኣምላኽ ንስኻ ሓቂ ምዃንካን ነቲ ዝለኣኽካ የሱስ ክርስቶስ ክኣምኑ ዝብል ናይ ዘለኣለም ህይወት እዚኣ ዝብል ማለት እዩ። ስለዚ ቃል ናይ የሱስ ዝሰምዖ ትምህርቲ ማለት እዩ። እቲ ትምህርቲ ካበይ ረኺብዎ? ኩሉ እቲ ትምህርቲ ካብ ምንታይ ረኺብካ ኢሉ እንተሓቲቱ፣ ኩሉ እቲ ትምህርቲ ካብ ኣምላኽ ይረኺበ ኢሉ፣ ወይ ከዓ ናተይ ኣይኮነን ትምህርቲ ኩሉ፣ እንታይ ደኣ ናይቲ ዝለኣኸኒ እዩ ክብል ከዓ ንሪኦ ማለት እዩ። ስለዚ እዚአን እውን እተን ዓበይቲ ካብቲ ንሱ ዝተዛረበን እየን ማለት እዩ። ምናልባት ኣብዚአን ክበካ እሞ ናብ ካልእ ክንሓልፍ። ኢድሪስ ምሳይ ኣለኻ? نعم، معك. أنا موجود. ኦኬ። ስለዚ ኣብዚ ናይ ክልተ እሞ ናብ ካልእ ክሓልፍ ኣይደለኹን። ናይ ኢድሪስ ኣብዚኣ ገለ ነገር ከይበለ ማለት እዩ። ንምንታይ? ንሱ ልኡኽ ምዃኑ ይገልጽ ኣሎ። ኣምላኽ ከዓ ዝለኣኾ ምዃኑ ይገልጽ ኣሎ ማለት እዩ። ስለዚ ኣምላኽን ዝተለኣኸን ኣሎ ማለት እዩ። ከመይ ገይሩ እዩ ነብሱ ንነብሱ ልኢኹ? ኣምላኽ ባዕሉ መጺኡ ትብሉ ዘለኹም ከመይ ገይሩ እዩ? ስለዚ ልኡኽ እዩ፣ ከም ተለኣኸ ገልጽ ኣሎ። ንሕና ካብዚ ንላዕሊ እውን ኣይብልና። ስለዚ ኣምላኽነት ሕጂ ኣበይ ኣሎ? ልኡኽን ተለኣኻይን ሓደ ኣይኮኑን። ዝለኣኸን ዝተለኣኸን ሓደ ኣይኮነን። ስለዚ ኣብዚ ሕጂ እንታይ ንርኢ ኣለና? ኣምላኽ ከም ዘይኮነ ንርኢ ኣለና ማለት እዩ። ኢድሪስ ሰምዓኒ ኣለኻ? ምናልባት ኣብያቶ ከይትህሉ። ድምፂ ሰምዓኒ ኣለኻ? ኦኬ፣ ኣይሰምዓንን ኣሎ። طيب። ኦኬ፣ ኣለኻ ኢድሪስ? ስማዕ ኣሎ ድምፂ፣ ተቐራሪፁ መፀ። እወ፣ ኦኬ፣ ይስማዕ ኣሎ ሕጂ። ቀጽል፣ ቀጽል በል። ኣብታ ናይ መጨረሻ ሕጂ ኣለና ማለት እዩ። ዮሃንስ 7:28። ጽቡቕ እያ፣ ገሊጽካ ጽቡቕ እያ። ኢንሻላህ ተባረከላህ። ነፍሲ ለኣቲ እንታይ ኢሉ ኣብ ወንጌል ዮሃንስ 28? ሕማቕ ኣሎ ኔትካ፣ እንታይ እዩ ኮይኑ? ኢድሪስ ኣይስማዕን ኣሎ፣ ጽቡቕ ኣይስማዕን ኣሎ። ስለዚ ምናልባት እስኪ ክሳብ ወይ ሪፍሬሽ ግበራ እታ ሞባይልካ፣ ደኺማ ከይትኸውን። ኦኬ፣ በዚ እወ፣ ምናልባት ደሓን ኣተዓራርዮ እሞኒ ተመለሰኒ። ግን ነቲ ግዜ ክትጥቀሙሉ ንምባል እዩ። ሰምዓኒ ኣለኻ? ኦኬ፣ ኣተዓራሪቦ ምጻኒ። ሕጂ እንታይ ንርኢ ኣብዚ? መንገዲ ሓቅን መንገዲ ህይወትን እዩ ክብል ከሎ ስኒ ህይወት ዝህብ ኣምላኽ እዩ ይብሉ ማለት እዩ። ህይወት ሲ ኣምላኽ እዩ ዝህብ እምበር ካልእ ኣይህብን እዩ። ህይወት ምሃብ እንታይ ማለት እዩ? መጽሓፍ ቅዱስ እንድሕር ኣንቢብካዮ ህይወት ክትረክብ ትኽእል እያ። ህይወት ምሃብ ማለት እቲ ስኻ ተፈጠርካሉ ዝኾነ ህይወት ምሃብ ማለት ኣይኮነን። ስለዚ ኣብ ዮሃንስ 35:30 እንታይ ይብል? "ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ። እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከኣ ቁኑዕ እዩ" ይብል። ስለዚ ኣብዚ ሕጂ እንታይ ይረድኣና ኣሎ ማለት እዩ? ኢየሱስ ኣብ 25:30 ዮሃንስ "ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር" ይብል። ስለዚ መን ይልኢኽዎ እዩ ዘሎ ሕጂ እቲ ሕቶ። እንደገና እቲ እሱ ዝገብሮ ማለት እዩ ተግባራት ኢና ሕጂ ንርኢ ዘለና። ናይ ኣምላኽ ተግባራትን ናይ የሱስ ተግባራትን። ኣምላኽ ኩሉ ዝኽእል ምዃኑ ተገሊጹ ኣሎ፣ ኣብ ካልኣይቲ ከምጻየ ማለት እዩ። ነገር ግን ኣብዚ ሕጂ ንሱ የሱስ ማለት እዩ ካብ ርእሱ ዝኽእሎ ነገር ከም ዘየለ ገልጽ ኣሎ። እንድሕር ኣምላኽ ኣነ ይክእልን እየ ኢልካ ከመይ ጌርካ ኣምላኽ ኢኻ ትብሎ? ኣምላኽ ሲ ኣይክእልን እየ ደብል እዩ ንመጀመርታ። ኣምላኽ ኣነ ኣይክእልን እየ ይብል። ዝኾነ መጺኡ እንድሕር ኣነ ኣይክእልን እየ ኢልካ ክእለት እንድሕር ዘይብሉ ኮይኑ ኣምላኽነቱ ክህልዎ ኣይክእልን እዩ። ስለዚ ካብ ርእሰይ ገለ ክገብር ኣይክእልን። እንታይ ይብሉ ገሊኦም? የሱስ እኮ ኩሉ ነገር ይኽእል እዩ፣ የሱስ ከም ዝኽእል እዩ ኢሉ ይገልጹ እዮም ሰባት። ግን ኣይበለን ከምኡ። የሱስ ዝብል ዘሎ ካብ ርእሰይ ገለ ክገብር ኣይክእልን። ካብ ርእሰይ ክብል ከሎ ባዕሉ ካብ ናቱ ዝገብሮ ነገር የለን ማለት እዩ። ሕራይ እዚ ኩሉ ተኣምራት ዝገበሮ ኸ እንታይ እዩ? ፍቓድ እቲ ዝለኣኸኒ እምበር፣ ብፍቓድ ናይ ፈጣሪ እዩ ዝገብሮ ነይሩ። ኩሉ ነገራት ብፍቓድ፣ ተኣምራታት ዘርእዮ ዝነበረ ብፍቓድ ናይ ፈጣሪ፣ ናይቲ ዝለኣኸኒ። መን ይልኢኽዎ? ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከኣ ቁኑዕ ኣይኮነን። ሕጂ ብዚ እንታይ ንርኢ? ሰለስተ ነገራት ኣሎ። መጀመርያ ተለኣኸ ምዃኑ፣ ካልኣይ ንሱ ገለ ዝገብር ነገር ከም ዘይኮነ ብነብሱ ማለት እዩ። ካብ ርእሱ ገለ ክገብር ኣይክእልን እዩ። ኣምላኽ ግን ካብ ርእሱ ክገብር እዩ። እንደገና ፍቓድ እቲ ዝለኣኸኒ፣ ፍቓድ የድልዮ ማለት እዩ ሓደ ነገር ክገብር። ኣምላኽ ግን ፍቓድ ካብ መን እዩ ዘድልዮ? ካብ ማንም። ኣምላኽ ፍቓድ ዝሓተሉ እንተኣሸሙ የብሉን። ኩሉ ባዕሉ እዩ ዝገብሮ ማለት እዩ። ሳልሳይ ነገር ከ ፍቓደይ ኣይደልን እየ እሞ ይብል። ፍቓደይ ከዓ ኣይደልን እዩ። እዎ ከመይ ጌርካ እሞ ብፍቓድ ናይ ኣምላኽ ኢኻ እምበር ክትከይድ? ኣነ ከምቲ ዝሰማዕክዎ እየ ዝፈርድ። ስለዚ ኩሉ እቲ ፍርዲ ናቱ እውን ዝሰምዖ ማለት እዩ። ፍርደይ ከዓ ቁኑዕ እዩ። እዎ ምኽንያቱ ስለ ዝሰማዕካዮ። ካብ መን ሰሚዕካ ትፈርድ ዘለኻ? ካብ ፈጣሪ። ናይ ፈጣሪ ፍርዲ ከዓ ቁኑዕ እዩ። እዚ እዩ ሕጂ እቲ ዘስምዕ ዘሎ ማለት እዩ። ስለዚ ኣብ ዮሃንስ 35:30 ኣሎ። ኢድሪስ ሕጂ ይስማዕ ኣሎ ዶ? ጽቡቕ ኣሎ መስለኒ ሕጂ። ይስማዕ ኣሎ እስከ? እወ ይስማዕ ኣሎ። ሕጂ ክትቅጽል ትኽእል ኢኻ። ሶሪ። ይቕሬታ። ኣብ ናይ ወንጌል ዮሃንስ 24:5 ኣምፅወን ድሕራኻ እቲኣ ካልኣይቲ ኣፅቢቕና ገሊፅካ ነርካ ማስ እሙ ከለና ክንተነኻኽፎ ማለት እዩ። ንመረዳእታ ክኸውን። الحق الحق أقول لكم ክብል እንከሎ ኢየሱስ ኩሉ ልብና ክንፅበ ኣለና ማለት እዩ። መሓላ እዩ። ብሓቂ ብሓቂ ክብለኩም ይብለና ኣሎ ማለት እዩ። ስማዕ ኣሎ እቲ ድምፂ ወላ? እወ፣ ስማዕ ኣሎ። ኢንሻላህ። ሓቂ ሓቂ ክብለኩም ክብል እንከሎ እዚ ይምሕል ኣሎ ኢየሱስ። أن من يسمع كلامي يؤمن بالذي أرسلني። እቲ ቃል ናተይ ዝሰምዕ ሲ በቲ ዝለኣኸኒ ይኣምን። መን እዩ እቲ ዝለኣኾ እንተ ኢለካ እግዚኣብሄር ልኢኽዎ፣ of course፣ ብዘይ ጥርጥር። ብሓቂ ብሓቂ ክብለኩም፣ أن من يسمع كلامي፣ እቲ ንዓይ፣ እቲ ዘረባ ናተይ ዝሰምዕ፣ يؤمن بالذي أرسلني፣ በቲ ንዓይ ዝለኣኸኒ ይኣምን ይብለና ኣሎ። فله حياة أبدية፣ ናይ ዘለኣለም ህይወት ከዓ ክወርስ ይብለና ኣሎ። እዚኣ ናይ ዘለኣለም ህይወት ክትበሃል እንከላ ናይ ግድን ሙስሊም ክርስትያን ንኹን ልብና ክትትንክፍ ኣለዋ። لأنه ናይ ዘለኣለም ህይወትና ዝተእሰረላ ነገር እያ። ቀላል ነገር ኣይኮነትን። ዘለኣለም ህይወትካ ወይ ኣብ ገነት እያ ወይ ኣብ ገሃነም። So ናይ ዘለኣለም ህይወት ይወርስ ይብለና ኣሎ። ልዕሊ ኣብ ወንጌል ዮሃንስ 28:7 ከምቲ ደምሶን ሓወይ ተንኪፍዋ ዝነበረ፣ ومن نفسي لم آت፣ ካብ ነፍሰይ ኣይመጻእኩን የሱስ እዩ። ومن نفسي لم آت بل الذي أرسلني هو حق፣ እቲ ንዓይ ዝለኣኸኒ ንሱ ሓቂ እዩ። Of course ሓቅነት ክልተ ኣለዋ ኣዳምሶን ሓወይ። ንነቢ ክትበሃል ካብ እግዚኣብሄር ከም ዝተለኣኸ ነቢ ኣምላኽ ዝለኣኾ ሓቂ እዩ። ካልኦት ከዓ ነቢያት ሓሶት እዮም ዝበሃል ኣሎ። ሓቅነት ኣብ እግዚኣብሄር ክትበሃል ከላ ኣማልኽቲ፣ ዝተፈላለየ ኣማልኽቲ የምልኹ እንተለዉ እቲ ካልእ ኣማልኽቲ ኩሉ ሕሶት እዩ፣ እግዚኣብሄር ግን ሓቂ እዩ። So ሓቅና ሓቂ ክበሃል እንከሎ ንኣብነት ኣብ ቦታ ናይ እግዚኣብሄር ሓቂ እግዚኣብሄር ትነግር እያ። ኣብ ናይ ነቢ ነቢያት ሓሶት ስለ ዘለዉ ከዓ ነቢ ሓቅነት ትነግር እያ። ኣብዚኣ ኣምፂእካ ዝነበርካ ወንጌል ዮሃንስ፣ እወ፣ نعم، حينما نسمع كلام المسيح ونؤمن بالله الذي أرسله نصل الحياة الأبدية. ኦኬ፣ ቃል ናይ የሱስ እንታ ሰሚዕና ونؤمن بالذي أرسله፣ በቲ እሱ ዝለኣኾ እግዚኣብሄር ሓቂ ብኡ እንተ ኣሚንና ናይ ዘለኣለም ህይወት ንወርስ። ስለምንታይ ቃል ናይ የሱስ ንሰሚዕ? ካብ እግዚኣብሄር ልኡኽ ስለ ዝመፀና። فالمسيح نبي مرسل لا يتكلم من عنده። ነቢ ካብ እግዚኣብሄር ዝተለኣኸ እዩ። ካብ መልሓሱ ትም ኢሉ ይዛረብኒ እዩ፣ በቲ እግዚኣብሄር ዝበሎ። من نفسي لم أتكلم፣ ካብ ነፍሰይ ይዛረብኒ እየ ኢሉ። ብመልሓሱ ትም ኢሉ ከዓ ይዛረብኒ እዩ። በል ቃል እቲ ዝለኣኾ፣ በቲ ናይ እቲ ዝለኣኾ። والذي أرسله هو حق፣ እቲ ዝለኣኾ ከዓ እሱ ሓቂ እግዚኣብሄር እዩ። ስብሓንላህ። وباتباعه ንየሱስ ከዓ ፍለውን እንታይ ጌርና ከም ነቢ እግዚኣብሄር ዝለኣኾ እንተ ኣሚናሉ فلنا الحياة الأبدية أي الفردوس الأعلى። ከምዚ ጌርካ ማሻኣላህ ተባረከላህ ብየሱስ ይኣምኑ እዮም፣ ነቢ ገይሮም ይኣምኑሉ እዮም። لأنه ኩሎም ነቢያት ብየሱስ እንተ ዘይኣመነ ኣስላማይ ካብ እስልምና ወፃኢ እዩ፣ እስልምና ኣይቅፀርን እዩ። ብድንግል ማርያም ካብ ኩለን ኣንስቲ ከም ዝተመረፀት እንተ ዘይኣመነ ካብ እስልምና ወፃኢ እዩ። So ኣልሓምዱሊላህ እዚኣ ትፍፅም ኣለና። ኣብዚኣ ናይ ወንጌል ዮሃንስ 5:30 ብጣዕሚ ደስ ትብል እያ። እዚኣ ከዓ እንዲ ሓደ ለባም ይሓልፋ ኣይመስለንን እዩ። ዝኾነ ክርስትያን ኣስተምህሮ ዘለዎ ሰብ ኣልሓምዱሊላህ ኩሎም ከዓ ለባማት እዮም ኣሕዋትና። ግን እዚኣስ ከመይ ገይሮም እዚኣስ ተምልጦም ኣነ ብጣዕሚ ዝገርመኒ ነገር ኣሎ። እግዚኣብሄር ንዓይ ንዑ ዝግዝኦ ኣዳምሶን ሓወይ ናይ ግድን ክእለት ናይ ዝኾነ ነገር ክእለት ክህልዎ ኣለዎ። እሱ እግዚኣብሄር ክእለት እንተዘይብሉ ፅባሕ ንግሆ ንዓይ ኣይድሕነንን እዩ። ሶሪ፣ እዚ ድምፅታት የብል ዘሎ። ድምፂ ሚት ግበሮ ስኻ። መራ ይዕግርግር ኣሎ። ሓደ ሓውና ኣሎ፣ መራ ይዕግርግር ኣሎ። ሚት ግበሮ። ይገድፈኒ ይከኣለን። ሚት እንታይ ገይረዮ? እቲ ክስታይ የብልኒ እዩ። እስከ ክስታይ ይገብሮ ማለት እዩ። ንሕጂ ክስታይ ክገብሮ ማለት እዩ። ለኣኑ ብጣዕሚ ክስታይ የብል ኣሎ። ስብሓንላህ፣ እስከ ወፂእ የሎም ኣለኹ። ኣብ ክስታይ ገይሮም ነይሮም። Anyway፣ المهم፣ እዋ። ስብሓንላህ፣ ልቢ ናይ ዝኾነ ሰብ ዝትንክፍ ነገር እያ። ለኣኑ ዮሃንስ 5:30። 5:30 ኣይመፅኣትን ኣብ ስክሪን ተምፂኹማ፣ እቲ ሰብ እንዳረኣያ መፅያ ነይራ 5:30። ቀፅል ድሓን ንስኻ ቀፅል። እዋ፣ ሶሪ። መፅያ ኣላ ሕጂ። 5:30 እንታይ? ስብሓንላህ፣ أنا لا أقدر أن أفعل من نفسي شيئا። ብላሂ ዓሌክ ኣዳምሶን ሓወይ፣ እዝጋብሄር ንዑስ ትግዛእ ነገር ክገብር እንተ ዘይክእል፣ ፅባሕ ንግሆ ናይ ዘለኣለም ህይወት ክእትወካ ብልሓስካ ይፅበየካ። እዝጋብሄር ኣብ ቀዳማይ ነገር من شروط الألوهية ንእዝጋብሄር ክንግዝኦ እንታ ኾይና ናይ ግድን ክክእል ኣለዎ። ስብሓንላህ፣ ረኣይዎ እቲ ቅድመና ዘሎ ይሕዋት። ንእዝጋብሄር ኢልና ንግዝኦ ዘለና ንየሱስ፣ أنا لا أقدر፣ ካብ ነፍሰይ ዝኾነ ነገር ክገብር ኣይክእልን እየ። ሶ ክእለት የብለይን ይብል ኣሎ። እቲ ቅድመና ዘሎ ቃል እዝጋብሄር እዩ ኣሕዋት። ኣነ ዘምፀኽዎ ወይ ኣዳምሶን ዘምፀኦ ኣይኮነን። أنا لا أقدر أن أفعل من نفسي شيئا። ካብዚ ዝበልፅ ቃል እንታይ ኣደሊና ኣሕዋት? ካብ ነፍሰይ ዝኾነ ነገር ክገብር ኣይክእልን እየ። كما أسمع أدين፣ ከምቲ ዝሰምዖ ከዓ ይፈርድ። ሕጂ እቶም ኣሕዋትና ክርስትያን የሱስ ደኣ ክፈራዲ እንድዩ ገለ ገለ ይብሉና። እዚኣ ዋላ እንተሪእናያ፣ كما أسمع أدين፣ ከምቲ ዝሰምዖ ይፈርድ። ሶ እቲኣ ምዕረፍ እንተሪእና፣ ከምቲ ዝሰምዖ ይፈርድ። ስለምንታይ ከምቲ ዝሰምዖ ይፈርድ? كما أسمع أدين ودينونتي عادلة፣ እቲ ፍርደይ ከዓ ቅኑዕ እዩ። ስለምንታይ ቅኑዕ ኮይኑ? لأني لا أطلب مشيئتي፣ ፍቃደይ ስለ ዘይጥቀም። ፍቃድ መን ግን የሱስ? ፍቃድ፣ يعني مشيئة الآب الذي أرسلني ትብል እቲኣ ምዕራፍ መስለና። ካብ ርእሰይ እቲኣ ስክሪን ከይዳ ኣላ ግን፣ እንተ ዘይተጋገኹ ማለት እዩ። ዝለኣኸኒ ኣቦይ። እዎ፣ ፍቃዱ ስለ ዘይኮነ፣ እቲ ፍርዲ ክፈርድ እዩ። ፍርዲ ናይ መን? ናይ እቲ ዝለኣኾ። ፍቃድ ናይ እቲ ዝለኣኾ ፍርዲ ብኡ እዩ ዝፈርድ። ፈዚኣ ሕጂ ስብሓንላህ። ኢድሪስ፣ ሕጂ ኣብዚ ክልተ ፍቃድ ኣሎ ማለት እዩ። ሓቀይ ክልተ ድሌት ኣሎ። ሓደ ናይ ኣምላኽ ድሌት ኣሎ፣ ካልኣይ ከዓ ናይ የሱስ ድሌት ኣሎ ማለት እዩ። ሕጂ እቲ ድሌት ናቶም ሲ ዝተፈላለየ እዩ። ተረዲእካኒ? ዝተፈላለየ ዝኾነ ድሌት ኣለዎ ማለት እዩ። ኣምላኽ ደሊ፣ የሱስ ከዓ ደሊ። ናይ ክልቲኦም ድሌት ከዓ ሓደ ክኸውን ኣይክእልን እዩ። ሓደ ኣይኮነን እብል ኣሎ። ምኽንያቱ እቲ ድሌት ናይ ኣምላኽ የሱስ ዘኸብር ባዕሉ ፍቓደይ ኣይደልን እየ ይብል ኣሎ። እቲ ፍቓድ ናቱ ይኮነ እሱ ዝደሊ፣ እንታይ ደኣ ናይ ኣምላኽ ድሌት። ስለዚ ዲፈረንት ተኣሽሙ ኣለዎ ማለት እዩ። ድሌታት ኣለዎም ክልቲኦም፣ ዝተፈላለየ ድሌታት ከም ዘለዎም እየ። ስለዚ ዮሃንስ 8:38 ከ ሓደ ዓይነት ድሌት ከም ዘለዎም፣ ከም ዘይብሎም እያ ትገልጽ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ከመይ ትሪኣ እዚኣ? ኤግዛክትሊ። እዚኣ እውን ሕጂ ኣምፂእካ ዘለኻ፣ ኣብ ስክሪን ኣላ። ደሓን፣ እዋ፣ ጽናሕ በቃ እየ። እናለትካ። ኦኬ። ለኣኒ፣ ኦኬ፣ ኣብ ወንጌል ዮሃንስ 6:38። ها أنا مشيئة الآب منفصلة طبعا. بالحقيقة يعني مشيئة ፍቃድ ናይ እግዚኣብሔር ፍልይ ኣለዋ ካብ ፍቃድ የሱስ። ለኣኑ ፍቃድ የሱስ ኣብ መሬት ዝፍጸም ነገር ልኡክ ካብ እግዚኣብሔር ዝተለኣኸ ነቲ ነገር ዝፍጽም። لأني قد نزلت من السماء፣ ካብ ሰማይ ዝወረድኩ። ድሓርካ እዚኣ ብዙሕ እንዳብራህና፣ ብኩሉ መንገዲ እንዳብራህና ክንከይድ። ለኣኑ ሎ መዓልቲ እቲ ኣሕዋትና ዝገብሮ ዘሎ ብዝረኸብዎ ጥራይ ይለጥሙ፣ ይለጥሙ፣ ይረቃቅዕዎ ኣለዉ ንኣምላኽነት የሱስ ክስታይ ከብሉ። قد نزلت من السماء፣ ካብ ሰማይ ወሪዱ፣ ካብ ሰማይ ዝተወረደ ኣብ ሰማይ ተመሊሱ ከዓ ስለ ዝብሉ ኣሕዋተይ፣ ካብ ሰማይ ዝወረደ ኩላትና፣ ማንም ሰብ፣ መንፈስ ናይ ዝኾነ ሰብ ኣብ ቅድመኹም ዘሎ ካብ ሰማይ ዝወረደ እዩ። ስጋ ናይ ዝኾነ ሰብ ከዓ ካብ መሬት ዝተላዕለ እዩ ብናይ ኣቦና ኣዳም። እዚኣ ቀዳመይቲ ነገር እያ። ካልኣይቲ ነገር፣ ካብ ሰማይ ዝወረዱ ነቢያት ብዙሓት ኣለዉ፣ ብዙሓት ኣለዉ። ሄኖክ ኣብ ኣምላኽ ይመላለስ ነይሩ፣ መጠረሽታ ኣምላኽ ሒዝዎ። እቲ ምምልላስ እንታይ እዩ? ካብ ኣምላኽ ይኸይድ ይምለስ፣ ይኸይድ ይምለስ፣ ኣብ መደረሽታ እግዚኣብሔር ሒዝዎ። ኣብ ቅዱስ ቁርኣን እውን ከምኡ ትገልጸልና ማለት እዩ። واذكر في الكتاب إدريس إنه كان صديقا نبيا ورفعناه مكانا عليا። ብዙሓት ነቢያት ከዓ ተላዒሎም ኣለዉ። ወላ ድንግል ማርያም ከማን ኣብ ዝተላዕለ ቦታ ተላዒላ ኣላ፣ ንሳን ወዳን ይብለና ኣብ ቅዱስ ቁርኣን፣ ስብሓንላህ። ورفعناهم إلى مكان قرار፣ إلى እንታይ ይብለና፣ ስብሓንላህ፣ إلى ربوة ذات طيب፣ إلى ربوة ذات قرار። ኢድሪስ፣ 7 ደቂቕ ተሪፋትና ኣላ። ሕጂ ምስዛ ናይ መሽኤት ናይ ኣነ ድሌተይ ኣይኮንኩን ዝደሊ ክብል ከሎ፣ ኣብ ዘፍጥረት 17 ምሽ ኣምላኽ እንታይ እዩ ዝብል ዘሎ? ኣነ እቲ ኩሉ ዝኽእል እየ ዝብል። ሓቀይ? ዘፍጥረት 17:1። ስለዚ ኣምላኽ ኩሉ ነገር ይኽእል እዩ፣ የሱስ ግን ኣይክእልን እዩ። እወ፣ ትንክፍ ኣቢልና ንኺድ፣ ምኽንያቱ ታይም የለን። ኦኬ፣ ጠይብ፣ ተማም። ኦኬ፣ ጽቡቕ ኣለኻ። ኣብ ሕጂ እንታይ ኢሉ ነይሩ? ኣብቲ ኣና ምጽኢኻ እውን ዝነበርካ፣ ካብ ሰማይ ዝወረድኩ ፍቃድ ናይቲ ዝለኣኸኒ ክገብር ኢሉ። ሕጂ ካብ እግዚኣብሔር ዝተለኣኾ እሱ ነገር ነቲ ፍቃድ ናይ እግዚኣብሔር ክገብር ንዑ እዩ ወሪዱ ዝነበረ። እዚኣ ከዓ እንሻላ ባረከላሁ ፊክ። ተሪፉ ዘሎ ኪብ ጎን ቀጽል እስኻ፣ ድሓር ኣብቲ እወ፣ ዘፍጥረት 17:1 እንታይ እዩ ዝብል ዘሎ? ኣምላኽ ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተረኣዮ። ኣነ እቲ ኩሉ ዝኽእል ኣምላኽ እየ ኢልዎ። ስለዚ ኣምላኽ እንታይ ይብል? ፈጣሪ ነቶም ካልኦት ነቢያት ንኣብርሃም ንሙሴ ኣነ እቲ ኩሉ ዝኽእል ኣምላኽ እየ ዝብል። የሱስ ግን ኣነ ኩሉ ክገብር ኣይክእልን እየ፣ ካብ ነብሰይ ዝገብሮ ነገር የለን ይብል። ስለዚ እቲ ናይ ክልቲኦም ድሌት ክእለት ብክእለት ወገንሲ ክልቲኦም ሓደ ኣይኮኑን። ርኢናዮም ኣብዚ ብፍልጠት ሓደ ኣይኮኑ፣ ብክእለት እውን ሓደ ኣይኮኑ፣ ብትምህርቶም ሓደ ኣይኮኑ። ብምንታይ እዮም ዳ ሓደ ኮይኖም ዝብልዎም ዘለዉ? ብምንታይ ኢኻ ኣምላኽ ትብሎ ንየሱስ ማለት እዩ? ስለዚ ካብ ርእሰይ ሓንቲ እኳ ክገብር ኣይክእልን ይብል ኣብ 5:19 ማለት እዩ። ተረዲእካኒ? ስለዚ ስኒ ኣብ ምንታይ እንታይ እንተኣሽሙ ዘሎ? ብክእለቶም ብፍልጠቶም፣ እቲ ሓደ ዓብዪ እዩ፣ እቲ ሓደ ንእሽተ እዩ። ኣቦይ ካባይ ዓቢ ይብል። ስለዚ የሱስ ብምንታይ መንገዲ እዩ ማዕረ ኣምላኽ ኮይኑ ዘሎ? እዚ ብምንታይ እዩ? ስለዚ ፍጹም የለን ማለት እዩ ኣብ መጽሓፍ ቅዱስ ከም ንሪኦ ዘለና። ኦኬ። ቀጽል። ጽቡቕ ኣለኻ። እግዚኣብሄር ኩሉ ክእለት ዘለዎ እዩ። እግዚኣብሄር ከዓ ኣነ እግዚኣብሄር እየ ኣይልወጥን እየ ድብል እግዚኣብሄር እዩ። ሶ የሱስ ልኡኽ እዩ። እቲኦም ኣሕዋትና በቃ ነዚኣ ነገር እዚኣ ክበልዕዋ ኣይከኣሉን፣ ግን እቲ ናይ ዘለኣለም ህይወት ናይ ህይወቱ ነገር ዘድልዮ ነገር ዝስምዖ እንተኮይኑ እዚኣ ከስተውዕለላ እዩ፣ ክትርድኦ እያ ከዓ። እዚኣ ምስ ተረድአቶ ከዓ በቃ ትሕለፍ ነገር ኣይኮነትን። ከምቲ ኣምፂእካ ዝነበርካ ልክዕ እግዚኣብሄር ኣነ እየ ኣይልወጥን እየ፣ ክእለት ናይ ዝኾነ ነገር ኣለኒ ይብል። የሱስ ከዓ ዝኾነ ነገር ክገብር ኣይክእልን እዩ፣ ካብ ክስታይ መጠን ማለት እዩ። ዝኾነ ነገር ክገብር ኣይክእልን እዩ። እዚኣ ከዓ ርድእት እያ ማለት እዩ። ኣብቲኣ ኣምፂእካ ዝነበርካ ከማን ሕጂ ንዓ ትመስል ኣዳምሶን ሓወይ እንታይ ርኢናያ ኣብ ወንጌል ዮሃንስ፣ ለኣኑ እዚ እግዚኣብሄር እዚ ኣብ ወንጌል ዮሃንስ 5:30 ኣምፂእካ ነርካ፣ 5:37 ውርድ እንታይ ኢና ማለት እዩ? والآب الذي أرسلني፣ እቲ ኣቦይ ንዓይ ዝለኣኸኒ እሱ ይብል ኣሎ። أرسلني يشهد لي፣ እሱ ይምስክረለይ ይብል ኣሎ ንየሱስ። እሱ ከመን እዩ እዚ እግዚኣብሄር እዚ? የሱስ ርኢናዮ፣ ሰሚዕናዮ፣ ኣብ ዓለም ተራእዩ። እቲ እግዚኣብሄር ንዓይ ዝለኣኸኒ እሱ ይምስክረለይ ኢሉ ኣብ ወንጌል ዮሃንስ 5:37፣ الذي أرسلني يشهد لي። ስለምንታይ ይምስክረሉ? እቲ እሱ ስለ ዝለኣኾ። እቲ ንዓይ ዝለኣኸኒ እሱ ይምስክረለይ። ስለምንታይ ይምስክረሉ? መን እዩ እሱ ኸ? لم تسمعوا صوته፣ እዚ እቲ እግዚኣብሄር ሓቂ ኣሕዋት ረኣይዎ። لم تسمعوا صوته፣ ድምፁ ከቶ ይሰማዕኩምን። ولم تبصروا هيئته፣ መልክዕ ናይ እግዚኣብሄር ከዓ ኣዳምሶን ሓወይ፣ ምስሉ እውን ኣይረኣኹምን። እዋ፣ ምስሉ እውን ኣይረኣኹምን። ያ። ኣይረአን። እዚ እቲ እግዚኣብሄር ኣምላኽ ዝበሃል እዚ እዩ ኣዳምሶን ሓወይ። እዚ እዩ እቲ ኣምላኽ ዝበሃል። I hope እዚኣ ክትገልጽ ድሓር ከዓ ማሪቆስ ድሕሪ ኣላ፣ እዚኣ ናይ ማሪቆስ ጌርና እንታቢና እቲ ግዜ እንተኣኺሉና ማለት እዩ። ኪድ ጎን። እዋ፣ ኦኬ። ፍልጠቶም እውን ይፈላለዩ ምዃኑ እዩ። ማሪቆስ 13:32 ማለት እዩ። እዋ፣ ማሪቆስ 13:32 ነንበይኑ ፍልጠት ከም ዘለዎም ይዛረብ። ብዛዕባ እታ መዓልቲ እቲኣ፣ ብዛዕባ እታ ሰዓት እቲኣ ኣቦ ደኣ እምበር መላእኽቲ ሰማይ ኮኑ ወዲ ኮነ ሓደ እኳ ዝፈልጥ የለን። ስለዚ ኣብ ፍልጠቱ እውን ተፈላለዩ ምዃኑ እዩ ዝገልጽ ዘሎ። ኣምላኽ ዝፈልጦ ነገር ኣለዎ፣ ወዲ ዘይፈልጦ ማለት እዩ። እቲ ወዲ ወይ መላእኽቲ ዘይፈልጥዎ ነገር ብዛዕባ ናይ ሰዓት እዛ ዓለም መዓስ እያ ትውዳእ ንዝብል ንሳቶም ኣምላኽ ጥራሕ ዝፈልጦ ነገር ማለት እዩ። ከምቲ يسألونك عن الساعة ዝበሎ ኣላህ ስብሓነሁ ወተዓላ ንረሱል ሰለላሁ ዐለይሂ ወሰለም፣ ንሶም ከዓ ዘይፈልጥዎ ምዃኖም ማለት እዩ። እቶም ኣይሁዳውያን መፂኦም ዝሓተትዎም። ስለዚ ኣላህ ስብሓነሁ ወተዓላ እንታይ ኢሉ? علمها عند الله፣ እቲ ፍልጠት ናታ መዓስ እያ ከም ትውዳእ علمها عند الله سبحانه وتعالى። ኣብዚ ከዓ ብዛዕባ እታ ሰዓት እያ ሓቲትዎ ማለት እዩ። ንሱ እውን እንታይ እዩ ዝብል ዘሎ? ብጀካ መላእኽቲ ይኹን ወዲ ይኹን ሓደ እኳ ዝፈልጦ የለን። ብጀካ መን? ብጀካ ኣቦ። ስለዚ እቲ ኣቦ ጥራሕ እዩ ዝፈልጥ። ኣብ ፍልጠቶም እኳ ተፈላለዮም ማለት እዩ። ስለዚ ፍልጠቶም ሓደ ክኸውን ዘይከኣለ ከመይ ገይሩ እዮም ማዕረ ኮይኑ ማዕረ ኣምላኽ ትገብሮ ማለት እዩ? ዮሃንስ 14:28 ድማ ኣቦይ ካባይ ይዓቢ ይብል፣ ኣቦይ ካባይ ይዓቢ ይብል ማለት እዩ። ስለዚ እዚታት ብጣዕሚ እቲ ከቢድ ዝኾነ ፍጹም ማዕረ ከም ዘይኮኑ ዝገልጽ እዩ። ግን ኣነ ናይ መጨረሻ እስኪ ክንሪኣ ምናልባት ኣብዚ ማቴዎስ 12:32 ማለት እዩ እንታይ እዩ ዝብል ዘሎ? መንፈስ ቅዱስ ወይ ካብ ወዲ ይዓቢ ምዃኑ ማለት እዩ። መንፈስ ቅዱስ ይኹኑ ኣቦ ይኹን ዲፈረንት ምዃኑ ተፈላለዮም ምዃኑ ዝገልጽ ማለት እዩ። ኣብዚ ገሊጹ ኣሎ። ነቲ ኣብ ወዲ ሰብ ገለ ዘረባ ዘበለ ይሕደገሉ፣ ነቲ ኣብ መንፈስ ቅዱስ ዘሎ ገለ ዘረባ ዘበለ ግና ኣብዛ ዓለም እዚኣ ኮነ ኣብታ እትመጽእ ኣይሕደገሉን እዩ ኢሉ ዝገለጾ ማለት እዩ። ስለዚ ነዚ ወዲ ማለት የሱስ ማለት እዩ። ንየሱስ ገለ እንድሕር ኢልካዮ ምናልባት ይሕደገልካ፣ ግን ንመንፈስ ቅዱስ እንድሕር ደኣ ገለ ተጻሪፍካዮ ወገለ ቢልካ ኣይሕደገልካን እዩ። ስለዚ ዲፈረንት ምዃኖም ፍልልይ ከም ዘለዎም ክልቲኦም፣ እቲ ሓደ ካብቲ ሓደ ዓቢ ምዃኑ፣ ንሱ እውን ንገዛእ ርእሱ ኣቦይ ካባይ ዓቢ ኢሉ፣ ሰለስቲኦም ዝተፈላለዩ ዕብዕቤታት እውን ምዃኖም ይገልጽ ኣሎ እሞ ምናልባት ናይ መጨረሻ ክህበካ እሞ ንዓኻ ዳርጋ ክንውድእ ኢና ማለት እዩ። እቲኣ ምዕራፍ ተምፅዋ ኣብ ቅድሚ ሰብ፣ ለኣኑ ደስ እያ ትብለካ። ኣብ ቅድሚ ሰብ እንዳመፅእ ሰብ እንዳረኣያ ክሳይ ትኸውን። ሓቂ ሓቂ እዩ። ንሕና ኣብ ርእስና ኣብ መልሓስና እቲኣ ማርቆስ 13:32 ኣምፂእኩማ ነርኩም። ብጣዕሚ ደስ ትብል እያ። ብጣዕሚ ደስ ትብል እያ። ድሕሪ እንተ ኣብ ክኢልኩም ከዓ ምሳኣ ክትእትውለይ ማቴዎስ 24:36 እንተተኻኢላ፣ እንተዘይኮነ ከዓ ፀገም የለን ማለት እዩ። መፅያትካ ኣላ፣ ንዓ ጥቐሳ እሞ ምእንታን እታ ስክሪን ክቕይራ። እታ ማርቆስ፣ ቅሩብ ተፀበይለይ እዚኣ፣ ቅሩብ እዚኣ መረ ደስ ኢላትኒ ኣላ። ኣንብባ ሓንሳብ ድሓር ትገልፃ። ማርቆስ 13:32፣ الله عالم بكل شيء፣ ረብል ዓለሚን ሰማይ መሬት ዝፈጠረ ንዝኾነ ሰብ ንዝኾነ ነገር ይፈልጥ እዩ። وأخضعها الساعة، سبحان الله، الساعة وخصها الساعة. أما المسيح فبنص كتابك لا يعلم الساعة. ዝኾነ ክርስትያን ተሓቲትካዮ ኢየሱስ ብመሰረት ናይ መፅሓፍ ቅዱስ ሰዓት መዓስ ምትውዳእ ኣይፈልጥን እዩ። እግዚኣብሄር ግን ይፈልጥ እዩ። እዚኣ እንታይ ብለና መፅሓፍ ቅዱስ ማርቆስ 13:32፣ وأما ذلك اليوم፣ ብዛዕባ እቲኣ መዓልቲ፣ وتلك الساعة፣ እቲኣ ሰዓት፣ فلا يعلمها أحد፣ ማንም ዝፈልጠላ የለን። ولا الملائكة፣ ዝከበሩ ድሕሪ ነቢያት መን እዮም? ልዕሊ ነቢያት መን እዮም? መላእክቲ ሰማይ እዮም። ولا الملائكة الذين في السماء፣ ወላ መላእክቲ ሰማይ ኣብ ሰማይ ዘለዉ፣ ولا الابن፣ ብስመ ኣብ ወልድ፣ ولا الابن ዝበሎ እዚ ወልድ ማለት እዩ። ولا الابن إلا الآب፣ ብጀካ ዝኣብ፣ ብጀካ ኣቦ ይብል ኣሎ። ሕጂ ብድሕሪኣ ደላ እንተተኻኢላ እዚኣ ናይ ማቴዎስ 24:36 ብኣ ጌርና ሳይ ከነብላ ማለት እዩ። ይሕዋት፣ ስብሓንላህ፣ ሰዓት መዓስ ምዃና ዘይፈልጥ ኢኹም ክሳብ ክትገብርዎ። ንኣብነት ኣብዚኣ ኻ ትደጊማ ኣላ ንክተረጋግፅ እንታይ ኢላ ኣላ? ስብሓንላህ፣ ኣብ ማቴዎስ 24:36 እንታይ ተደጊማ ኣላ? ስብሓንላህ፣ ልክዕ ንሳ ተደጊማ ኣላ። ومن قال كلمة ابن الإنسان يغفر له وأما الذي፣ ኦኬ፣ እዚኣ ናይ ክሳይ እንድያ። ድሓን፣ ኣብኡ ከለኹ እዚኣ እውን ክገልፃ፣ ኣብዚኣ ናይ ማርቆስ ተተመሊስና እውን ክነብርሃ ማለት እዩ። ومن قال عن كلمة على ابن الإنسان يغفر له، وأما من قال على الروح القدس فلن يغفر له إلا في هذا العالم ولا في الآتي. طيب፣ ኣብዚኣ ሕጂ ንኣብነት ይሕዋት፣ እግዚኣብሄር እንተኾይኑ ከመይ ገይሩ ሰዓት መዓስ ምዃና ትውዳእ ዘይፈልጥ? ኣምላኽ ብኣምላኽነቱ ዝህቦ እሞ ናይ ዘለኣለም ህይወተይ ኩላ ነፍሰይ ሒዘስ ኣሕሊፈ ኣምላኽ ክህቦ እንከለኹ፣ ቤተ ክርስቲያን ዝተባሃልክዎም ኢሎምኩም እምበር ኣሕዋተይ፣ መፅሓፍ ቅዱስ ቅድምኹም ኣሎ። እዚ ብምዕረፍ ብጭብጥ ዝመፅእ ዘሎ ቅድምኹም ዘሎ እዚ እዩ። ስለምንታይ ነፍስና ነጥፍእ ኣለና? ረኣይዎ፣ ገንፅልዎ። ኣምላኽ እንተኾይኑ ከመይ ገይሩ ዓለም መዓስ ትውዳእ ኣይፈልጥን እዩ። እሞ ዓለም ምስ ተወደአት ኣነ ከዓ ህይወተይ ምስ ሽዑ ክትውዳእ እያ። ኣበይ ክኸይድ እየ? ንሲኦል ክኸይድ እየ? ናይ ግድን ከስተውዕል ኣለኒ። እዚኣ ነገር እዚኣ ኣገዳሲት ካብ ዓቀም ንላዕሊ እያ ማለት እዩ። ክነስተውዕለላ ዳርጋ ከይዳ ዘላ እታ ግዜ ኢድሪስ፣ ተዋ ግዜ ተወዲኣ ኣላ ተቕሪበን። ምክንያቱ እንታይ ርኢና ሕጂ ኢየሱስን ኣምላኽን ተፈላለዩ ምዃኖም ማለት እዩ። ብኩሉ ነገርሲ ዝፈላለዩ ምዃኖም፣ ሓደ ዓይነት ዝገብሮም ነገር የለን ማለት እዩ። ስለዚ እንድሕር ኣለዎም ኮይኑ هاتوا برهانكم إن كنتم صادقين ንብሎም፣ ኣምፅዎ እቲ ሓቂ እንድሕር ሓቂ ኣሎ ትብሉ ኮንኩም ማለት እዩ። መርትዖኹም ኣምፅኡ ኢና ንብል። بارك الله فيك ኢድሪስ፣ شكرا። ዝመፅእ ዘሎ ሓሙስ ክሰብ ንራኸብ፣ ደሓን ኩን ይብለካ።